ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ንምዃኑ እቶም ሓሜንን ዋጦትን ዝበልካዮምከ በዓል መን ምዃኖም ትፈልጥ ዲኻ? ምስ በሎም ዘማኦም ዕትብ ኢሉ፣ እምቧዕ! ኣታ ክንደይ ሓሜንን ዋጦትን ሓጓደን ኣለምትን ኢልና እሞ ክንፈልጥ ኢና ወደይ። በልዎ ኣቶ ቐላቲ እናለቐዉ፣ ማለት ኣፎም ከፊቶም እናምባሃቑ። እምባዕ! ኣንታ ዘማይ፣ ንዓባ ግደፍ፣ ኣህዙግ ማለት ስነ ስርዓት ዘይብሉ ሰብ ኣይትኹን። ነዞም ኩሎም ብሉጻት ማሰኛታት፣ መራሕቲ መድረኽ፣ ደረስቲ ዘየምትን እኮ ኢኻ ዋጦትን ኣርሆን ኢልካ ትዝልፎም ዘለኻ። በዓል ኣቦ ዜማ ሃገርን ኩላቶም ገዳይም ድምፃውያን ማታን እባ ከይሰምዑኻ ግደፍ። ብዓብዩ ኸኣ ስነ ጥበበኛታትና ናጽነትና ንምጉንጻፍ ዝተጻወትዎ ዓቢ ተራ ኸ ዘንጊዕኻዮ ማለት ድዩ? ደሓን ናይዚ ኩሉ ጉዳይ ከምቲ ኣቐዲመ ዝበልኩኻ ብኣካል ምስ ተራኸብና ኣስፊሕና ከነዕልለሉ ስለ ዝኾንና ሕጂ ብዙሕ ዘዛርብ የብሉን። በል ሕጂ ካብዚ ምሳይ ዘሎ ሕጊ ዓደቦ ኣብ ሕጊ ለጎጭዋ ንዘሎ ንቐጥቀጥቲ ሓጺንን ንሰራሕቲ ወርቅን ዝምልከት ፍሉይ ሕጊ ኣብ መበል 15 ክፍለ ዘመንን ቅድሚኡን ዝተነድፈ ሕጊ ዓደቦ ዓንቀጽ 59 ዓንቀጽ 60 ብፋክስ ክሰደልካዮ እሞ ቀስ ኢልካ ነቢብካ ተረዳዮን ሕሰበሉን ኢኻ። ልቢ ወለድ ዛንታ ወዲ ረዛን መበል 121 ክፋል። ንኹሉ ምስ ነበብካዮ ኸኣ ሕቶታት እንተልዩካ ናብ ኣስመራ ምስ መጻእኩ ብኣካል ተራኺብና እቲ ኢደ ጥበብ ካብ ሞያ ናብ ዓሌት ብኸመይ ከም ዝተቐየረ ከነዕልለሉ ኢና ዘማይ። እዚ ነገር እዚ ዕቤትናን ምዕባለናን ኣብ ምድንፋዕን ምቕያርን ዓቢ እጃም ስለ ዘለዎ ኸኣ ካብ ሱር መሰረቱ ክፍወስ ዘለዎ ነገር እዩ። ስለዚ ነዚ ሕጂ ዝሰደልካ ዘለኹ ጽሑፍ ብተገዳስነት ንበቦ ኢኻ። ቻው ሕጂ ነዊሕ ሒዘ ግዜኻ ቀቲለልካ ይቕሬታ። ንኣስመረትካ ሰላም በለለይ ኢኻ። ብምባል ተላብዩ ቴሌፎን ዓጸወ ሰብኣይ ሃብቶም። ኣንታ ምስ መን ደኣልካ ዝኹሉ ዘረባ ብቴሌፎን? ሓተታ እተን ድራር ሒዘን ናብ በዓል ቤተን ዝመጻ ወይዘሮ ኣስመረት። ምስ ዘማየ። ዋይ፣ ምስ ኣንጎሶም? እወ፣ ምስኡ። እዋ፣ ምስ ኣንጎሶም ደኣ ናይ ደሓን? ረዘነት ጓለይ ኣይደሓነትን ድያ? ከመይ ኣላ ኢልዋ፣ ደሓን ድያ? ሓተታ ወይዘሮ ኣስመረት ስምብድ ኢለን። ኣቲ ረዘነት ጓልኪ ደኣ እንታይ ክትከውን? ጽቡቕ ኣላ። ብኻልእና ኢና ክንዘራረብ ጸኒሕና። ካልእ ደኣ ክንድዚ ዘዛርብ ዘድልዮ እንታይ ኣሎ እሞ? እዋዕ! ትም ኢልካ በዚ ነዛ ጓልና ዘሸግራ ዝነበረ ዕዋላ ወዲ ዝመጸ ዘረባ እዩ። ብዛዕባኡ ደኣ ሕጂ እንታይ ዘዛርብ ኣለኩም? ኣቲ እንታይ እሞ ክንብሎ ኢና? ዓዱን ዓውዱን ስድርኡን ወለዱን ዘይፍለጥ ሰብሲ ነዛ ስዲ ጓልና ዋላ ምስኡ ትኺድ ግደፋ፣ ናብ ዓዳ ትመለስ ይብለኒ ኣሎ። ምስ በልወን ተገንጪሮም ከኣ፣ እዎ፣ ጉድ ረኺብና። በስመ ኣብ ኢልካ በል ብላዕ፣ ሕጂ ግደፎ ንሱ። ዋእ። እዛ ጸብሒ ባዕለይ እየ ከሽነያ። ጥዕምቲ እያ ጣዕማ እሞ። ብምባል ደኒነን ካብቲ ኣብ ጻሕሊ ዝነበረ ጸብሒ ዝግኒ ናብቲ ኣብ ጣውላ ተቐሪቡ ዝነበረ እንጌራ ጻዕዳ ጣፍ ዝሓዘ ማኣዲ ብምድማሕ ማለት ብማንካ ክጸብሓ ጀመራ ወይዘሮ ኣስመረት። "እተን ሰራሕተኛታት ናበይ ከይደን ደኣ ኢኺ ባዕልኺ ናብ ክሽነ ኣቲኺ?" ሓተቱ ኣቶ ቐላቲ ነቲ ወይዘሮ ኣስመረት ኣቐዲመን ካብ ጻሕሊ ዘውፅኦ ሓኸለ እናጠመቱ። "እታ ሓንቲ ቤተሰበይ ክበጽሕ፣ እታ ሓንቲ ድማ ኣስቤዛ ክገብር ኢለን ብሓደ ወፂአን ኣለዋ።" "ግርም፣ ጸብሕኺ ካብ ዘይንበልዕ ነዊሕ ጌርና ኢና እሞ ዘበን ይመልሰልና" ብምባል ካብቲ ኣብ ሌማት ማለት መቐረብ ማኣዲ ዝነበረ ጸሓይ ዝመስል ቅጫ ዓተር ንእሽተይ ቆሪሶም እናባረኹ ፍሽኽ በልወን። እታ ኣብ መወዳእታ ወርሒ ናይ 1991 ዓመተ ምህረት ካብ ኣዲስ ኣበባ ኢትዮጵያ ናብ ሃገራ ኣስመራ ኤርትራ ዝተመልሰት ረዘነት ቀላቲ ነቲ ምስላጥ ኣብዩኒ ረብሪበ ኢሉ ሒዝዋ ዝተመልሰ ሰብኣይ ኣሞኣ ብልባ እናመስገነት ኣብ ኣስመራ ምስ በጽሐት ብቐጥታ ዳሃይቲ ብናፍቖቱ ትሳቐ ዝነበረት ኣፍቃሪኣ ገይራ ክትረኽቦን ክትሪኦን ኣመና ተሃወኸት። ብዓንተብኡ እውን ረዘነት ንስደት ክትከይድ ግዴታ እምበር ድሌታ ስለ ዘይነበረ መገዳ ዘይምስላጡ ኣሐጒስዋ እምበር ኣየጓህያን። ብኣንጻሩ ንኣቶ ቀላቲ ምምላስ ረዘነት ናብ ኣስመራ ብዙሕ ኣሻቐሎምን ኣሰከፎምን። ፍጹም ቅሳነት ስኢኖም ከኣ ተኣረቱ፣ ማለት ተጨነቑ። ኣቶ ቀላቲ ነቲ "ኣቦኺ ግድን ጽንሒ ኢሉኪ ኢለ ብዙሕ ለሚንያ፣ ግን ምስ መዓብያትኒ" ኢሉ ሒዝዋ ዝመጾም ሰብኣይ ሓብቶም ስለቲ ዝገበሮ ሓገዝ ክንዲ ዘመስግንዎ ብኣንጻሩ ተቖጥዕዎን ኣንጸርጸሩሉን። "ንወጻኢ ምስላጥ እንተኣበየካስ ዝገበርካ ጌርካ ግን ክሳዕ ንዓ ዝኸውን ብቑዕ ሰብኣይ ዝረኽበላ ኣብ ኣዲስ ኣበባ ከተጽንሓ ነይሩካ ዘማይ። እንታይ ከቢዳትካ ኢኻ እንጠልጢልካ መጺእካ ዘለኻ?" ብምባል እውን ተቋየቕዎ። "እዚ ጉዳይ እኮ ክሳብ ክንድዚ ዘሳፍግ ማለት ዘሻቕል ከቢድ ኣይኮነን ቀላት ሓወይ። ንምንታይ ኢኻ ጓለይ ናብ ስደት ዘየጥፋእኳ ኢልካ ዓቕልኻ ተጽብብ ዘለኻ? እምቧዕ!" በሎም ሰብኣይ ሓብቶም ዕትብ ኢሉ። "እምቧዕ! እንታይ ትዛረብ ኣለኻ? ንምንታይ ኢለ ድየ ናብ ኣዲስ ኣበባ ሰዲደያ? ኣይትፈልጥን ማለት ድዩ? እምቧዕ! እንታ ኸመይ ዝበሎ ይታ?" ሓተትዎ ኣቶ ቀላቲ ተገንጭሮም። "እፈልጥ እምበር፣ ስለ ዝፈልጥ እንዴ ከቢድን ዘሸግርን ነገር የብሉን ዝብለካ ዘለኹ። ድሓርካ ብዛዕባ እዚ ትብሎ ዘለኻ ጉዳይ ትርጉም ከም ዘይብሉ ምሽ ብቴሌፎን ጽቡቕ ገይረ ነጊረካ። እቲ ዝሰደድኩልካ ጽሑፍ ኣይነበብካዮ እንዲኻ?" በሎም ዘማኦም እውን ድምፁ ኣትርር ኣቢሉ። "ነቢበዮ እምበር፣ እሞ እንታይ ደኣ ትብል ኣለኻ? እወ፣ ግን እዚ ትብሎ ዘለኻ ሕጊ ነቶም ነደፍቱ እምበር ንኣና ኣይምልከተናን እዩ" በልዎ ኢዶም ጸጋ ኣቢሎም። "እምቧዕ፣ ኣታ እንታይ ኢኻ ትብል ዘለኻ? እቲ ዓበይትን ለባማትን ወለድና ብጾምን ብምህለላን ቁራስ ቅጫ እናተዓንገሉ ኣብ ጥራይ ከብዶም ዝነደፍዎ መንቂ ዘይብሉ ቅዋም ዓዲ ኣቦኻስ ኣይምልከተካን እዩ? እምቧዕ!" ምስ በሎም ዘማኦም ተገሪሙ ደኒኖም ትም በሉ ኣቶ ቀላቲ። "ኣታ እሞ ምዝ ዓዱን ዓውዱን ወለዱን ሱሩን ዘይፍለጥ ናይ ጎደና ሰብ ተራኺባ ጓለይ እንተወለደሲ ወዲ መን እዩ ክጽዋዕ? ሰብ ከታ ክብለኒ እዩ። ትፈልጥ እንዲኻ ሰብ እዚ እንተሰሚዑ እንታይ ከም ዝብለኒ?" በልዎ ኣቶ ቀላቲ ገጾም ጸዊጎም። "ዋ፣ ሰብ ደኣ እንታይ ክብለካ እሞ? ብዛዕባ መውስቦኻ ኸ ሰብ እንታይ ኣእተዎ? ዋ፣ እንታይ ኮይኑ ዘይብለኒ? ኣይኮነን ዶ ናብ ሆቴለይ መጺኡ ክምገብን ክዕርፍንሲ ነዛ ሰላምታ እኮ ክኣብየኒ ንኽእል እዩ?" በልዎ ከይተፈለጦም ድምጾም ዓው ኣቢሎም። እዋይ፣ እዋይ፣ ኣታ ቐላታ ሓወይ፣ እንታይ ትዛረብ ኣለኻ? እቲ ዝሰደድኩልካ ወረቓቕቲ ኣይተረዳእካን ድዩ? እምቧዕ! በሎም ሰብኣይ ሓብቶም ካብታ ዝተቐረበትሉ ጥርሙዝ ቢራ ኣብ ብርጭቁ እናቐድሐ። ተረዲኡኒ እዩ፣ ግን ኣነ ጀማሪ ዘይኮንኩ ሰዓቢ እየ ክኸውን ዝደሊ። ደሓር ወሊደ ዘዕበኽዋ ጓለይ ናብ ገደል እናጸደፈትሲ ኣየሸግርን'ዩ ትበለኒ። ከመይ ዘየሸግር? ኣይ ሕጂ ብቐጥታ ከይወዓለት ከይሓደረት ምስ ዓሌቱን ወለዱኡን ዘይፍለጥ ሓጻብ መኪና ክትራኸብ ክትደሊ እንድያ። እንታይ ኢኻ ከተዛርበና ደሊኻ? እምዋዕ! በልዎ። ሓንቲ ሕቶ ክሓተካ በል፣ ስምዓኒ በጃኻ ዘማይ። በሎም ሰብኣይ ሓብቶም ሽዑ ርግእ ኢሉ። ኢሂ፣ እንታይ ክትሓተኒ? ዓድኻ፣ ወረዳኻን ኣውራጃኻን ዶ ክትነግረኒ ምኸኣልካ? እዋዕ! ዓደይን ወረዳይን ኣውራጃይን ደኣ ትፈልጦን ዲኻ? ነዚ ከይፈለጥካ ዲኻ ደኣ ንሓብተይ ወሲድካያ ዘለኻ? እንታይ ሕቶ እዩ እዚ? ዓድኻን ወለዶኻን ኣይፍሉጥን'ዩ ዲኻ ክትብለኒ ደሊኻ? እምቧእ! ተገሪሞም ሓተትዎ። ኢታ ወዲ ረዛን ዓርከይ፣ እንታይ ደኣ ቃዚንካ? ኣይትሕሰብ ያኸ። ንዝሓለፈ ተመሃረሉ እምበር ኣይትጠዓሰሉ ወዲ ረዛን ዓርከይ። ደሓር ከኣ ንስኻ እኳ ስቕ ኢልካ ኢኻ ሸቐልቀል ትብል ዘለኻ እምበር፣ ብተፈጥሮኻ ሓሪፍ ዕድል ከለካ እንታይ ብዛዕባ ትምህርቲ ዘጨንቕ ኣለካ? እዚ ዘለካ ተፈጥራዊ ተውህቦ እንተትጥቀመሉ ኔርካ እኮ፣ ዋላ ብድሕሪ ረዘነት እውን ጉርሽ ኣይምሰኣንካን ኔርካ ያኸ። ዝረኣየትካ ሕሩማ እናሞተትልካ እንታይ ከፊኡካ እዩ? ስቕ ኢልካ ኮፍ ኢልካ ገንዘበን ዘይትበልዕ። ባእ፣ እንታይ ገዲሱካ ትሰርሕ? በሎ ኩራራ ዕትብ ኢሉ። እዋ፣ እንታይ ትብለኒ ከም ዘለኻ ርዳእካ ኣሎ ድዩ ኩራራ ዓርከይ? ዋ፣ ስራሕ ግደፎ፣ ዜርካ ብላዕ እኮ ኢኻ ትብለኒ ዘለኻ። እምቧ። በሎ ቅንዕ ኢሉ ባዴልኡ ተደጊፉ ወዲ ረዛን። ህዋ፣ ኣነ ከምኡ ኣይኮንኩን ዝብለካ ዘለኹ። ቀደም ረዘነት ብዘይ ስክፍታ ኩሉ ነገር ትኽእለካ ነይራ ምሽ? ሕጂ ንሳ ስለ ዘየላ ግን ካልእ ከምኣ ዝኣመሰለ ዳህራን ኩሉ ነገር ትኽእለካ ሑርማ መሪጽካ ዘይትሕዝ እየ ዝብለካ ዘለኹ። ደሓር ከኣ ምንዝርና እውን እኮ ስራሕ እዩ። ማራ ባይትንዓቆ ትርእየን ዶ የለኻን በዓል ጓል ባጽዕ ኣማኒትካ እንታይ ይመስላ? እምባእ። በሎ ኩራራ ነቲ ብጸጋማይ መትልሑ ኮረር ዝበለ ረሃጹ እናደረዘ። ችድ! በዓል ጓል ባጽዕ እሞ ተገዲደን እምበር ፈትየን ዶ መሲልካ? ባእ። ብምባል ኢዱ ጸጋ በለሉ ወዲ ረዛን። ባእ፣ መን ገዲድወን? ባእ፣ ግዜን ኩነታትን ገዲድወን። ባእ፣ ኣታ ወዲ ረዛን ዓርከይ፣ ነቲ ዘሕለፍናዮ ጥዑም ግዜ ንእስነት እባ ኸኣ ኣይተቃልሎ። ብኽብርን ብናፍቖትን ዝዝከር እምበር፣ ብጣዕሳን ብምስቁንቋንን ዝዝከር ሕማቕ ግዜ እኮ ኣየሕለፍናን ወዲ ረዛን ዓርከይ። ንሕና ዘሕለፍናዮ ንእስነት፣ ቅድሜና ኣብ ግዜ ንጉስ ሃይለ ስላሴ ዝነበሩ መንእሰያት ኣስመራ ኣይረኸብዎን። ብድሕሬና እውን ከምዚ ናትና ዝረኽቡ ኣይመስለንን። ምኽንያቱስ፣ እዚ ሓድሽ መንግስቲ ኤርትራ ንመንእሰያት ብኸመይ ከም ዝሕዞም ዝፈለጥናዮ ነገር የለን። ግን በቃ ደሓን ኩሉ ንግዜ ንግደፎ ወዲ ረዛን ዓርከይ። በሎ ኩራራ ዕትብ ኢሉ። ኩራራ ዓርከይ፣ እዛ ንግዜ ንግደፈሉ ዝበልካያ ዘረባ ኣነ ኣይሰማምዓላን እየ። ምኽንያቱ ሎሚ ንግዜን ንዕድልን ዝግደፍ ነገር የለን። ዕድልናን መጻኢናን ባዕልና ክንውስኖ ክንክእል ኣለና። ብፍጹም ግዜን ዕድልን መጻኢና ክውስኑልና ከነፍቅድ የብልናን። በሎ ወዲ ረዛን ዕትብ ኢሉ። ኣታ እሞ ዕድልካን መጻኢኻን ባዕልኻ ትውስን እኮ፣ እቲ ዕድልን ናጽነትን እንተልዩካ ጥራይ እዩ። ህዋ፣ ዕድልን ናጽነትን ደኣ እሞ ሳላ መስዋእቲ ጀጋኑ ኣሕዋትና እንዶ ረኺብናዮ የለናን። ትርእዮ ዶ የለኻ መንእሰይ ኤርትራ ብናጻ ናብ ዝደለዮ ይወናጨፍ። ወረ ገሊኦምሲ ካብን ናብን ጎረባብትና ሃገራት ኣስቤዛ እናወሰዱን እናምጹን ንግዲ ጀሚሮም ሓፍ ኢሎም ኣለዉ። ኣስመራ ኸኣ ኣብ ሓጺር ግዜ ጅዳ ክትከውን እያ፣ በሎ ወዲ ረዛን ፍሽኽ ኢሉ። ኣስመራ ጻዕዳ ደኣ ካብ ቀደማ ጅዳ። ንዓና እኮ እያ ዘይትረኣየና እምበር፣ ንገሊኦምሲ ጅድኦም እያ ወዲ ረዛን ዓርከይ። ደራፋይ እሞ እንታይ እዩ ዝበለ? ሰብ ጅዳ ኮሪዐናላየ፣ ኣስመራ ዓደየ ጅዳ ኩንለየ ድዩ ዝበለ? ኣዝማሪኖና ልዕሊ ጅዳ እምበር ያኸ? ባዕ። በሎ ኩራራ። ሓቅኻ ኩራራ ዓርከይ፣ ኣስመራና ካብ ጅዳ ትበልጽ። ብፍላይ ሕጂ ደቃ ከመሓድርዋ ጀሚሮም ስለ ዘለዉ፣ ከመይ ክትከውን እያ መስለካ? ይረኣየኒ ኣለወ። ምስዚ ዘለዋ መዘና ዘይብሉ ቅርጽን መልክዕን ብዝግባእ ጽርግያታትን መናድቕን ምስ ተሓደሰን ምስ ተለማመጸን፣ ካብቲ ናይ ቀደም ብዝተዓጻጸፈ መልክዓን ጽሬታን ጥራይ ንኽንርኢ ህዝቢ ካብ ሙሉእ ዓለም ክመጽእ እዩ። ኣነ ንስኻን ከኣ ኩራራ ዓርከይ መገዲ እናመራሕና ነዛውሮም። ብርግጽ፣ ጽንሕ ኢልና ደኣ ወረ ጸዓዱ ሓራሙ ከነርግጽ ኢና። ብእንግሊሽ ካልማኻ ናባይ ግደፎ። My name is ኩራራ። What's your name? እናበልኩ ኣከላልማ ከሸይፈከ። ክላእ፣ ኣታ እዘን ጸዓዱ ባኻ ንዓይ ኣይኮናን እየን። ዋኢ፣ እንታይ ኮይነን ንዓኻ ዘይኮና? ህዋ፣ ሓሪፍ ፉራ ዘለዋ ጻዕዳ ዘየላ? ኣይኩለን ቀጠንቲ እንድየን። ንዓኻ ጥራይ እየን ዝኾና ወዲ ረዛን ዓርከይ። ንዓይሲ በዓል ዘውደይ ደኣ ይባረኸለይ። ምስ በሎ ኩራራ ርእሱ ንየማነ ጸጋም እናነቕነቐ ኸኣ ወዲ ረዛን ካዕካዕ ኢሉ ሰሓቐ። ኣየ ኩራራ ዓርከይ፣ መቸም ብስፖንዳ ከይትምጅነን እየ ዝፈርሕ። መን እዩ ጸዓዱ ፉራ የብለንን ኢሉካኸ? ህዋ፣ መን ክብለኒ ደኣ? ኣብ ቴሌቪዥንን ኣብ ፊልምን እንዶ ይርእየን ኣየለኹን። ችድ፣ እዘን ኣብ ፊልምን ኣብ ቴሌቪዥንን ትርእየን ኣዋልድ ደኣ ነቲ ፊልም ኢለን ዝተጸርባን ዝተመርጻን ውሑዳት ኣክተራት ወይ ድማ ሞዴላት እንዳኣለን። እተን ናብዚ ዝመጻ በጻሕቲ ሃገር ግን ንሳተን ኣይኮናን። ኣብ ጸዓዱ እውን ብዙሓት ንኣኻ ዝኾና ረጎድቲ ኣዋልድ ኣለዋ ያኸ ኩራራ ዓርከይ። ቅሰን። በሎ ወዲ ረዛን ደጊሙ እናሰሓቐ። በል እስከ ይበሎ ወዲ ረዛን ዓርከይ። ኣታ ደሓር ምስ ተፈደስና በል ናብቲ እንዳ ምዉታት ኬድና ሓደ ሓደ ንበል ያኸ። ናይ ቀደም ህይወትና እኮ ክንናፍቖ ጀሚርና። እታ ቀዲመ ዝበልኩኻ ግን ወዲ ረዛን ዓርከይ ጽቡቕ ጌርካ ሕሰበላ። ስቕ ኢልካ ትምህርቲ ወዲ ትምህርቲ ክትብል ግዜኻ ከይጥፋእኻ ሓንቲ ዳህራን ሑርማ ተመሪዕኻ ብገንዘባ ንገድ። ባዕ። በሎ ኩራራ ኣእዳዉ ኣጣሚሩ። ነቲ ባዴላ ሒዙ ሑጻ ምስ ሲሚንቶ ዘብዕዝ ዝነበረ ዓርኩ ንቑልቁል እናጠመተ። ህዋ፣ ንገንዘብ ክብልሲ ነታ ክንዲ ኩሉ ኮይና ዝሓብሐበትኒ ክብርቲ ኣፍቃሪተይ ክጠልም? ዘይሕሰብ እዩ። እዛ ቃል እዚኣ ከማን ድሕሪ ሕጂ ከይትደግማ ኩራራ ዓርከይ፣ ከይንካሰም ኮይዞ። ደሓር ከኣ ሰብ እያ ስኢና እምበር፣ ሎሚ እውን ክንደይ ግዜ ካብ ኣዲስ ኣበባ ገንዘብ ክትልእኸለይ ፈቲና እኮ እያ። እቲ ሓደ ግዜ ብሄዋን ዝሰደደትለይ 5,000 ቅርሺ ኸ ረሲዕካዮ ዲኻ? ሳላኣ ዶ ብገንዘብ ተሸጊርና ንፈልጥ ኢና? ደሓር ከኣ መፍቶ ዝወያላ ኣቦኣ ክገብራስ ሕጂ ብድሕሪኣ ክጠልማ ደሊኻ? እንቋዕ ኾንኪ ዘረባይ ተትሰምዒ ኔርክስ ከምዚ ምተጠለምክን ኔርክን እናበላ ክወራዘየላ መፍቶ ክረክብ? ዘይሕሰብ ኣይትሕሰብ ኩራራ ዓርከይ ከይንበኣስ ኮይዞ። ባዕ። በሎ ወዲ ረዛን ገጹ እስር ኣቢሉ። ሓቅኻ ኢኻ ወዲ ረዛን ዓርከይ። እዚ ኸዛብ ኣባ ባህ ከይብሎ ምእንቲ ፈጺምካ ንረዘነት ክትክልያ የብልካን እወ። ግድን ክትምርዓዋ ኣለካ። ኣብዚ ዝጀመርናዮ ቃልሲ ኸኣ ግድን ንሕና ክንዕወት ኣለና። በሎ ኩራራ እውን ከንፈሩ ነኺሱ። ከምኡ ጥራይ በል ኩራራ ዓርከይ። ኦ፣ ነዚ ኸዛብ ሰብኣይ ከነንበርክኾ ኢና። ንዓናይ በል ሰዓት ኣኺሉ እዩ ንፈደስ። በሎ ወዲ ረዛን ሽዑ የማናይ ኢዱ ዓሚኹ ኣብ ጸጋማይ እራሁ ማለት ከብዲ ኢዱ እናሃረመ። ንሓብትኻ እኮ ዓዳን ወረዳን ወይ ድማ ዓሌታን ብሄራን ሓቲተ ኣይኮንኩን ተመሪዓ ዘማይ። ለባምን ወረጃን ጽብቕትን ወሓለን እንድያ ኢለ እየ መሪጸያ። ኤርትራዊት ክሳዕ ዝኾነት ከኣ ወሎዳን ዓሌታን ንዓይ ኣየገድሰንን እዩ። እዚ ነቶም ብነብሶም ዘይተኣማመኑን ሰብ ከታ ክብለንን እናበሉ ዝሳቐዩን ድሑራት ግደፈሎም። እምበርከ ንሕና ደቂ ገብረ ሚካኤል ጻዕዱ ዓዲ ኸፈለት ወረዳ ሎጎ ጭዋ ኣውራጃ ሓማሴን ምዃንናስ ኣይትፈልጥን ኢኻ? እፈልጥ እምበር ከመይ ዘይፈልጥ? ግን ኣነ ንሱ ይኮነን ዘገድሰንን ዘዛርበንን ዘሎ። እንታይ ደኣሉ ዘዛርበካ ዘሎ? ንስኻ ቁሩብ ካብቲ ወለድኻ ኣብ 15 ክፍለ ዘመን ኣብ ዋዕላ ማይ ለሓም ነዲፎም ዘጽደቕዎ ቅዋም ወለድኻ ክትፈልጥን ከተተግብርን ብዘይምኽኣልካን ኣብ ልዕሊ ኣሕዋትካን ህዝብኻን ዓሌታዊ በደል ትፍጽም ምህላውካን እዩ ዘዛርበኒ ዘሎ። እቲ ብፋክስ ዝሰደድኩልካን ንስነ ጥበበኛታት ሃገርና ዝምልከት ቅዋም ሎጎ ጭዋ ኣይነበብካዮን ዲኻ? ኣይነበብክዎን። ግዜ ኣይረኸብኩን። ዋእ፣ ነቢበዮን ተረዲኡንን ዶ ክትብለኒ ጸናሕካን ኣቐዲምካ? እዋይ ቀላቲ። ሃባ በል ደሓን፣ ሕጂ ኣቐብለኒ። ወለድና ኣፍ ኣይጽረፍ፣ ኢድ ኣይግረፍ ኢሎም ዝወረቕዎ፣ ብፍሉይ ንጸርፊ እዚ ትብሎ ዘለኻ ጥበብ ዝምልከት ዓንቀጽ 59 60 ሕጂ ባዕለይ ከም ዘለዎ ክነበልካ እየ። ምስ በሎም፣ ኣስመረት፣ ኣቲ ኣስመረት ኣለኺ ዶ? ንዒ ግዳ ኣብቲ ትራስ ኣሎ ወረቓቕቲ ተቐብልኒ። በልወን ነተን ኣቑሑት ቡን ዝቐራርባ ዝነበራ በዓልቲ ቤቶም። እንካ እስከ በል ንበቦ፣ ናይ ብሓቂ ሕጊ ሎጎ ጭዋ ዲኸ? ብምባል ነቲ በዓልቲ ቤቶም ዘቐበለኦም ክልተ ወረቓቕቲ ንዘማኦም ኣቐበልዎ። ናይ ብሓቂ ወ፣ ናይ ሓሶት ሕጊ ደኣ ኣሎ ድዩ? ዳርጋ ካብ ነፍሲ ወከፍ ዓዲ ዓበይትን ለባማትን ተወኪሎም እኮ እዮም ነዲፎም ኣጽዲቖሞ። ንኣብነት ካብ ዓድኹም ብላታ እሳቱ ሃብተጽዮን ዝበሃሉ ኣቦ እዮም ተወኪሎም ሕጊ እንዳቦ ከጽድቑ ናብ ማይ ለሓም መጺኦም ነይሮም። እዋዕ! እንዳቦይ ብላታ እሳቱ ሃብተጽዮን ደኣ ይፈልጦም እንዴ? ኣይ ከመይ ዝበሉ ዓበይቲ ሰባት እንድዮም? በልዎ ኣቶ ቀላቲ ሽዑ ኣብ ሳሎኖም ፍሕትሕት እናበሉ። ሕራይ ጽቡቕ። በል ጸን ኢልካን ብምስትውዓልን ስምዓኒ ክነበልካዮ ዘማይ። ምስ በሎም ከኣ ስም ወዲ ዓዶም ስለ ዝጸውዓሎም ዝያዳ ተሃንጠዩ እሞ፣ ቀጽል ሕራይ። በልዎ ህውኽ ኢሎም። ክፍሊ ማለት ዓንቀጽ 59 60 ሕጊ ሎጎ ጭዋ ብ1484 ዓመተ ምህረት ዝተነድፈ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላኽ ኢሉ እዩ ዝጅምር። ንሕና እንዳቦ ሎጎ ጭዋ ነቲ ስርዓትናን ሕግናን መታን ንዘለኣለም ክጸንዓልና ብስም እቲ ኩሉ ዝኽእል እግዚኣብሔር ኣምላኽና ንጅምሮን ንፍጽሞን ኣለና። እዚ ኣብ ደባትርና ዘሎ ሕጊ ካብ ኩሎም ዓሌታት ብዘይ ዘውጊ ማለት ብዘይ ሌላን ጉሌላን ብኣእምሮን ብፍልጠትን ተመሪጾም ዝተዓደሙ ዓበይቲ ሰባት ዝሓገግዎን ዝደብተርዎን እምበር፣ በዓል ዓቢ ዓዲ ይሓግግ፣ በዓል ንእሽተይ ዓዲ ይትረፍ ብምባል ብኣድልዎ ዝተነድፈ ሕጊ ኣይኮነን። ኣብ ሕጊ ሎጎ ጭዋ ኩሉ ዓይነት ጸርፊ ክልኩል እዩ። ብፍላይ ከኣ ንስራሓት ጥበብ ዝምልከት፣ ስራሓት ሓጺን ካብ ኩሉ ዝበለጸ ጥበብ እዩ። ኣካላተ ህይወት ናይ መንግስትን ህዝብን፣ ከምኡ እውን ንንጉስ መሳርሒ ኲናት፣ ንቤተ ክርስቲያን፣ ንዋየ ቅዱሳን ዝኸውን ኩሉ ሓጻውንን መስቀልን ብኢደ ጥበብ እዩ ዝስራሕ። ከምኡ እውን እታ ንምሉእ ህዝብና እትቕልብ መሬትና ጠቢብ ብዝሰርሖ ማሕረሻ፣ ከርፈስ፣ ጭዃሮ፣ ጎዞሞ፣ ፋስ፣ መንደል፣ ማዕጺድ ገርካ እያ ትዕየ። ከምኡ እውን ካራ፣ ጭፈታ፣ መስፈ፣ ወረጦ፣ ካልእ እውን ንዕኡ ዝመስል ብዙሕ ንህዝቢ ዝጠቅም ነገራት ዝሰርሕ ብልሂ እዩ ጠቢብ። ስለዚ ነዞም ስልጡናትን ኢደ ሰሎሞንን ሰባት ምጽራፍን ካብ ህዝቦም ፈሊኻ መውስቦ ምኽልካልን ማለት ከም ብገዛእ ኢድካ ኣካላትካ ኩሉ ቆሪጽካ ደርቢኻ ምድዋይ ማለት እዩ ዝሕሰብ። ኩልና ከም እንፈልጦ ማይ ዘይሃረሞ መሬት እኽልን ሳዕርን ከም ዘየብቁል፣ ከምኡ ኸኣ ሓጺን ዘየቐጥቀጠ ህዝቢ ከም ዘይስልጥንን ከም ዘይዓብን ዝተፈልጠ ነገር እዩ። ነዞ ሓቂ እዚ ክርዳእ ዝደሊ ሰብ ኩሉ ኸኣ መጽሓፍ ቅዱስ ገምጺሉ ኦሪት ዘፍጥረት ምዕራፍ 4 ፍቕዲ 21፣ 23፣ ከምኡ እውን መጽሓፍ ምሳሌ ምዕራፍ 1 ፍቕዲ 2 ክሳብ 7 ይመልከት ይብል ኣሎ ዓንቀጽ 59። ብተመሳሳሊ መገዲ ንሰራሕቲ ወርቅን ብሩርን ዝምልከት ከኣ ኣብ ዓንቀጽ 60 ከምዚ ዝስዕብ ኣስፊርዎ ኣሎ። ትሰምዓኒ ዶ ኣለኻ ዘማይ? ብምባል ቅንዕ ኢሉ ጠመቶም ሰብኣይ ሓብቶም ንኣቶ ቐላቲ። ንኽንደይ ደኣ ናሂ ሂቦምኻ ጋይም ወደይ? ሓተታ ወይዘሮ ትብለጽ ጋይም ወደን ካብ ኣሃዱኡ ንመርዓ ኣፍቂዱ ኣብ ሰሙኑ ምስ ተመልሰ። ንሓንቲ ወርሒ። እዋ፣ ኣኺልዋ እንኮ ሓንቲ ወርሒ በቃ። እወ፣ ንሳ እውን ብኽንደይ ለመነ እያ ተረኺባ። እንታይ ወሪድዎም ኣንታ? እንታይ ማለት እዩ ዙኸ? ወይለከ። ክንዲ ኺድ ሰለስተ ወርሒኻ ተሓጺንካን ዕሪፍካን ምጻእ ምባልሲ ሓንቲ ወርሒ ኢልካ ዘረባ ኣሎ? ሓንቲ ወርሒ ደኣ ኣብ መርዓ እኳ ዘይተብጽሐካ ጋይም ወደይ። መርዓኻ እኮ ገና 10 መዓልቲ እዩ ተሪፍዎ ዘሎ። ኣንታ ቁሩብ ኣይሓስቡን ድዮም? ክልተ ዓሰርተ ብዘይ ዕርፍቲ ተጋዲልኩምሲ ክልተ ወርሒ መሐጸኒ ክኸልኡኻ ኣታ? እዋይ፣ እዋይ ጭካነ። በላ ወይዘሮ ትብለጽ ከናፍረን እናረማጠጣ።